ፕረዚደንት ኢሳያስ ኣፈወርቂ ኣብ ገዝኡ ካብዚ ኩሉ ንመራሕቲ ሃገራት ክወሃብ ዝኽእልን ዝግባእን ገጸ በረኸት ንምንታይ ፈልዩ ናይ ባሕሪ ቅብኣ ሂቡካ? ኣፍትሓዮ። እታ ተላኢኽካ ዝመጻእካያ ኣጀንዳ ኢማራት ፈሊጠያ ኣለኹ እዩ ነይሩ ትርጉሙ። ነዚ መረጋገጺ ክኾነካ፣ እቶም ትሓቶም ዘለኻ ናይ ክልተ ማያት መራሕቲ ንዓኻ ባዴላ ናይ ድንሽ ሰቒሎም ዝቐለዉልካ ሜላ ተመሳሳልነቱ ኣስተውዕለሉ። ኣብዚ ዋላ ኣቃውማ እቲ መድረኽ ተመሳሳልነቱ ረኣዮ ኣቢቹ። ኣልሲሲ የምሕለካ እዩ ዘሎ። ትርጉማ ስምዓያ። والله، والله. والله، والله. لن نقوم بأي ضرر. እምሕል ኣለኹ፣ ዝኾነ ሃስያ ናብ ናይ ግብጺ ማያት ከየውርድ። መንግስተይን ህዝበይን ንመንግስቲ ግብጺ ክነሃሲ ዝኾነ ዕላማ የብልናን። ኣብ ኩሉ መዳያት ክንተሓባበር እዩ ድሌትና። ኢሳያስ የዋህመካ እዩ ዘሎ። እታ ቃል ስምዓያ። ዝኾነ ዝግበር ነገር እንድሕር ኣሎ ወኪል ንስኻ ኢኻ፣ ንስኻ ኢኻ ክትመርሓና። እዞም ዓርሞሽሽ መራሕቲ ኣብ ባዴላ ናይ ድንሽ ሰቒሎም እዮም ዝቖልዉኻ ዘለዉ። ክልቲኦም ብዘይቀልዓለም ብርዝን ዝበለ ኣቀራርባኦም እዮም ዝፍለጡ። ኣብ ኣቢቹ መሽረፈት በጺሖም ግን ረኣይዎ እቲ ምምስሳል። ናይ ምኩራት ፖለቲከኛታት ኣቃልዋ ዕሸል ድማ ይበሃል እዚ። ኣቢቹ መጋጥምትኻ ፍለጥ። ኣልሲሲ ከምዚ ኢሉ ከም ዋዛ ምስ ኣብይ ክጨርቕ እንከሎ ግብጻውያን ሕጉሳት ኣይነበሩን። ፍጹም ተኣፋፊ ርእስቲ ከም ዋዛ ብወላህ ወላህ ክሕለፍ የብሉን ዝብሉ ግብጻውያን ነይሮም። ኣብ ኤርትራ እውን ከመይ ኢሉ ፕረዚደንት ኢሳያስ ብኽንድዚ ቅልጣፈ ይኣምኖ፣ ከመይ ኢሉ ዓሰብ ከም ድላይካ ተመላለስ ይብሎ ዝብሉ ኤርትራውያን ነይሮም። ሕጂ ናባና ንመለስ። ግብጺ ነዚ ቀዲማ ነቒሓትሉ እያ ዶ ይብል ኣሎ? ኣነ ድማ ፕረዚደንተይ ኣቐዲሙ ነቒሕሉ እዩ ዶ ኢለኩም? ኣስተውዕሉ በሉ። መኣስ ምዃኑ እቲ ጸወታን ከመይ ገይሮም ናብ መጻብብ ከም ዝኽብክብዎን። ኣልሲሲ ነቲ ፕራይም ሚኒስተር ብመልሓሱ የፈርሞ እዩ ነይሩ። ከምቲ ኣግማሎም የስትይሉ ምስ በለ መለስ ናይ ልሳን ምስክርነት ዝኾነ እሞ ኣብይ ተመሊሱ ክደግማ ዓሰብ ንኣግማል ኣይተሰርሐን ዝበሎ ማለት እዩ። ተራ ቃል ዝመስል ዋግኡ ግን ንወለዶታት ዝኸይድ ምስክርነት እዩ። ፍቑድ ናይ ዲፕሎማሲ ስያሳ እዩ፣ ምኩር ፖለቲከኛ ኣብ ረብሕኡ ዘውዕሎ ስያሳ ድማ። ሓንቲ ዝኽረይ ከካፍለካ። ቀዳማይ ሚኒስተር መለስ ዜናዊ ቀይሕ ባሕሪ ኣግማሎም የስትይሉ ኢሉ ምስ ተባህለ፣ ነቢይ ኢሳያስ እንታይ ኢሉ መስለካ? መለስ ሎሚ መስሓቕ ተዛሪቡ ኣሎ። ደሓር ግና ልዕሊ እቲ ዝኾነ ብዛዕባ ኤርትራ ዝሃቦ ቅኑዕ ምስክርነት፣ እዛ ብዛዕባ ኣግማልና ዝተዛረባ ክትዓቢ እያ። ሽዑ ግን እዞም ሎሚ ዝስሕቑ ዘለዉ ክነብዑ ክንርኢ ኢና ኢሉ ከም ዝነበረ እንተነገርኩኻ። ስለዚ ሎሚ ባሕሪ ይግብኣኒ እዩ ክትብል እንከለኻ ከም ዘይምልከተካ መርትዖ ኮይኑ ካብ ዝቐርብ ጭብጥታት ሓደ እታ ቀደም መስሓቕ ትመስል ዝነበረት ብመገዲ ቀዳማይ ሚኒስተርኩም ባሕሮም ምዃኑን ድላዮም ክገብርዎ መሰሎም ምዃኑን ንምምልካት ኣግማሎም የስትይሉ ዶ ኣይበልኩሞምን ትብል ቃል ቀዳማይ ሚኒስተር ኢትዮጵያ መርትዖ ትኸውን። ወያነ ዕርቃንና ኣውፂኡ ሰዲድና ዝበሎ ጅል ሙርኮኛ ሽዑ ሰራዊት ሻዕብያ ክዳን ኣልቢሱ ኣዕጢቑ ዘፋነወና ሰራዊት ክብሉ መቸም ሰሚዕኹም ኣለኹም። እዞም ናይዚ ሙርከኛ ጀነራል ምምራኽ ዝውለፉ ጀለግድ ሰራዊት ትማል ሰራዊት ኤርትራ ሰራዊት ትግራይ ምስ ኣጓየየኩም ከዲኑን ኣዕጢቑን እንተሰዲዱኩም ሎሚ ንዕኡ እንተተሳፊኹሞ እተን ዝኸደነኩም መንጢሉ ቆርበትኩም ቀሊጡ ከም ዝሰደኩም ምፍላጥ ኣየድልይን ዶ በልዎም። ካበይ ኣምፂእዎ እዩ ዝዛረብ ዘሎ ንኸይትብሉ፣ እዞም ኣብ ናይ ትማል ኲናት TDF ኣጓይዎ ዝተባህለ ጀልጋድ ሙርከኛ ዝለኣኾ ጎታት ሰራዊት ከምዚ ናይ ሎሚ ፋኖ ብሕፍሶ ዝማርኾም ዘሎ ከይሕፈሱ ናብዚ ኤርትራዊ ነብሪ ሰራዊት ዕቑባ ምስ ሓተቱ ዝተሰብረ ቢንቶ ብዓጫው ረቂዑ መዋፅኦ ገይሩ እንዳገላገሎም ኣወል ስዒድ ኣብኡ ነይሩ ኢልኩም መልሱሎም። እቶም ትፈልጡኒ ኣይክገርመኩምን እዩ፣ ነቶም ዘይትፈልጡኒ ግን እቲ ዝብሎ ካብቲ ዝውዕሎ ከም ዝነቅል ትሕግዘኩም ሌላ እያ። ተፈደሉ። እዚ ንሰራዊት ጁላ ካብ ምምራኽ እንዳገላገልናዮ እዩ። ሓንቲ ዝኽረይ ከካፍለካ። ቀዳማይ ሚኒስተር መለስ ዜናዊ ቀይሕ ባሕሪ ኣግማሎም የስትይሉ ኢሉ ምስ ተባህለ ነቢይ ኢሳያስ እንታይ ኢሉ መስለካ? መለስ ሎሚ መስሓቕ ተዛሪቡ ኣሎ። ደሓር ግና ልዕሊ እቲ ዝኾነ ብዛዕባ ኤርትራ ዝሃቦ ቅኑዕ ምስክርነት እዛ ብዛዕባ ኣግማልና ዝተዛረባ ክትዓቢ እያ። ሽዑ ግን እዞም ሎሚ ዝስሕቑ ዘለዉ ክነብዑ ክንርኢ ኢና ኢሉ ከም ዝነበረ እንተነገርኩኻ። ስለዚ ሎሚ ባሕሪ ይግብኣኒ እዩ ክትብል እንከለኻ ከም ዘይምልከተካ መርትዖ ኮይኑ ካብ ዝቐርብ ጭብጥታት ሓደ እታ ቀደም መስሓቕ ትመስል ዝነበረት ብመገዲ ቀዳማይ ሚኒስተርኩም ባሕሮም ምዃኑን ድላዮም ክገብርዎ መሰሎም ምዃኑን ንምምልካት ኣግማሎም የስትይሉ ዶ ኣይበልኩሞምን ትብል ቃል ቀዳማይ ሚኒስተር ኢትዮጵያ መርትዖ ትኸውን። እዚ ከምቲ እቲ ኣብ ቀረባ እዋናት ዝሞተ ኢትዮጵያዊ ናይ ፖለቲካ ነቢይ ዝነበረ ዶክተር ደረጀ ዘለቀ ዝበሎ ማለት እዩ። ጠቅላይ ሚኒስትሩ በተለይ መለስ ዜናዊ እየደጋገመ አሰብን ከፈለጉ ግመሎቻቸውን ውሃ ያጠጡበት እያለ ሲናገር አድሚት አድርጓል። ቀዳማይ ሚኒስተር ብፍላይ መለስ ዜናዊ ደጋጊሙ እንተደልዮም ዓሰብ ኣግማሎም የስትይሉ ኢሉ ምስ ተዛረበ፣ ኢትዮጵያ ጠቕላላ ብጉዳይ ዓሰብ ናይ ይምልከተኒ ሕቶ ከም ዘይተልዕል እዩ ተኣሚኑ። ብዓለም ለኻዊ ሕጊ ናይ ሓንቲ ሃገር ቀዳማይ ሚኒስተር ወይ ወጻኢ ጉዳያት ሚኒስተር ብወግዒ ብዝዛረቦም ወይ ኣብ ግዜ ስልጣኑ ዝዛረቦም ነገራት ልክዕ ከም ውዕል ምፍራም ዝበጽሕ ኣገዳዲ ውጽኢት ኣለዎም። በኦፊሻል ካፓሲቲ ወይም በሀገር ባለስልጣንነቱ የሚናገራቸው ነገሮች ውል የመፈራረም ያህል አስገዳጅ ውጤት አለው። ያኸ ኣነ ቆልዓ እንከለኹ ብዝሰማዕክዎ ኣምሓርኛ እኳ ዘይረሳዕክዎ ቆርጠምጠም እንዳበልኩስ ኣዲስ ኣበባ ዩኒቨርሲቲ ዝተማህረ ሊቅ ሰብኣይ ወረቐት ካብ ጅብኡ ኣውፂኡ ከንብብ እንከሎ እቲ ምሳኻ ዝጥቀመሉ ዝነበረ ኩሉ ምንቅስቓሳት ዘይንቡር ምልክታት ሎሚ ዝተብህለሉ። ምስ ኢሳያስ ብሉዓላውነት ቀልዲ የለን ኣቢቹ ንዝፈልጥዎ ሕተት። ኢሳያስ በእርዳታችሁም በምናችሁም እንደዚህ አንገዛም፣ አትገዙንም። ፕሬዚደንት ኢሳያስ ብረድኤትኩምን ካልእኩምን ኣይትገዝኡናን ኢኹም፣ ኣየድልየናን እዩ ኢሉ ንነብሱ ናጻ ገይሩ። ንሳቶም ድማ እቲ ትዕቢት እዩ ዘሕርቖም። እንታይ ኮይኑ ዓሽከርና ዘይኮነ፣ ከዳሚና ዘይኮነ፣ ንምንታይ ኢሳያስ ንዶላር ኣይሰገደን ዝብል እዩ እኮ። ታዛዥ አልሆነም። ለምን ለዶላር አልሰገደም ነው እኮ። ካብ መገሻይ ምስ መጻእኩ ንኽቡር ዝምልከቶ ኣካል ኲናት ይህሉ ዶ ኢለ ምስ ሓተትክዎ ሰሓቕ እናሰዓሮ ምስ መን ኢሉኒ። ምስ ብልጽግና። ሓደ፣ ኣበይ? ክልተ፣ ብኸመይ? ሰለስተ፣ ኣየኖት ሰራዊት ሒዙ እዩ ንውግእ ክወፍር? እቲ ብሽሙ ብሽም ኦሮምማ ዝጽወት ዘሎ ናይ ሓዊ ጸወታ ኣቕሊብሉ ንሓፈሻዊ ፍታሕ ዝቃለስ ዘሎ ኦሮሞኸ? ጉዳይ እቲ ንኣብይ ጉድጓድ ከእቱ 60 ኪሎ ሜተር ተሪፍዎ ዘሎ ፋኖኸ? እዚ ናብ ዓሰብ ግስግስ እንተ ነይሩ፣ እቲ ሓመድ ቀላይ መሲልዎ ክሕምብስ ክዳኑ ዘውፅአ ጀልጋድ ሰራዊት ብርሃኑ ጁላ ፋኖ ኤፍ ገይሩ ምስ ዓርሞሸሽ ኣፅዋሩ ኣታዊ ውሽጢ ሃገር እናገበሮ ይርከብ። እዝስ ምስ ሻዕብያ ክዋጋእ ይሕሰብ ድዩ ኮይኑ? እዚ ታሪኻዊ ንሕንሕ እምበኣር ከምቲ ኩሉ ዝተጸበዮ ብትግራይን ኤርትራን ዘይኮነ ናብ ትግራይን ኤርትራን ጥይት ከይተኮሰ ብጽፍዒት ፋኖ ዝዛዘም ምዃኑ እዩ። ከመይ ዶ ሓዝበል ልቡ ዝተሸደሐ ዕሸል በሻሻ ኤርትራ ንፋኖ ኣዕጢቓትለይ ዓሊማትለይ ክብል ከሲሱ ኣሎ። መልሰይ ድማ እንሆ፣ እወ ዓሊምናዮምን ፈረቓን። መን ኢሉና? ኣብይ ኣሕመድ። ሃገራዊ ሰራዊት የብለይን፣ ትግራይ ድማ ኣይትምሕረንን እያ እሞ ወዲ ኣፌ በጃኻ ሓደ 10,000 ፋኖ ሰልጥነለይ ብዝበሎ መሰረት እዩ ክውን ኮይኑ። እዚ ቲያትራዊ ፍጻሜ ድማ ብሳሕላዊ ቋንቋ ስርሒት ገረብ ባሓኽላ ይበሃል። ወመዓስ ሰላማ። ኣስታት ፍርቂ ሚልዮን ዕጡቕ ህዝቢ ኣምሓራ ቀቲሉ፣ ህዝቢ ጎጃም፣ ህዝቢ ጎንደር፣ ህዝቢ ትግራይ ወዲኡ እዩ ናብ ኤርትራ ክመጽእ። እዚ ይኸውን ዶ ዝብል እውን ካልእ ገጽ ኮይኑ፣ ነዚ ሰጊሩ ናብ ኤርትራ መጺኡ ሉዓላዊ ባሕሪ ሻዕብያ ክወርር እየ እንተኢሉ፣ ኣነ ዝብለኩም ድማ በጃኹም ኣይትኹለፍዎ። ቢልዓክስ ኲናት ክጅምር ኣተባብዕዎ። ኣብ ሳልስቲ እዛ መደቀሲ ቆልዓ ኣምሲልዋ ዘሎ ኣራት ኪሎ መቓብሩ ክትከውን እሞ ሓምሻይ ክፋል ሓመድ ድበ ዕሸል ትብል መጽሓፍ ክትጸሓፈሉ ኢሉ ብሰሓቕ ኣፋኒኒ። እስኪ እንታይ እዮም ከ ዝብሉ ብዛዕባ ኲናት ርኢና ናብ ናትና ንባብ ክንኣቱ ብዝብልዎ ንጀምር። ሓደ፣ ብናይ በዓል ጻድቃንን ጌታቸውን ካብ ህወሓት ብዝተገምዐ ሰራዊት ዝርከቦም ተቃወምቲ ኤርትራን ጌርካ ኣኻኺብካ ብትግራይ ብዛላምበሳ ብሱዳን ብኦም መሓጀር። ክልተ፣ ካልኣይ ገጽ ኤርትራ ዓሰብ ብድሮን ቀጥቂጥካ ቃዛ ትቕይራ። ሽዑ ኣብኡ ከይተዓገትካ ንኣስመራ ቀጺልካ መንግስቲ ትቕይር። ሰለስተ፣ ብኣልማማ ንኤርትራን ትግራይን ምህራም። ኣርባዕተ፣ ኲናት ኣሎ እንዳበልካ ቅልውላው ብምፍጣር ኣብ ሰንፈላል ከም ዝነብሩ ምግባር። እዚ ንመኣስ መስለኩም? እዚ ብታሪኽ ምዕቡል ውግኣት ዓለም ተሰሚዑ ብዘይፈልጥ መዓልቲ ነጊሩ ንዋጋእ ዝብል ቆልዓ ኣብዚ ወርሒ እዚ መወዳእታ መስከረም ዕለት 20 ብግእዝ ብኣና ጽባሕ ሰሉስ፣ ብኣና ጽባሕ ሰሉስ ማለት እዩ። ቆልዓ በሻሻ ውግእ ክጅምር እየ ምስ ምባሉ ህወሓት ድማ ኣብ ዝገበርዎ ዕጹው ኣኼባ ኣብ ኣርባዕተ ነጥብታት ዘትዮም ነይሮም። እተን ነጥብታት ዘተኩርኦ ርኢና ንመለስ። ሓደ፣ ኲናት ብትግራይ እንተጀሚሩ ከመይ ንግበር፣ ከመይ ተዳሊና ኣለና? ክልተ፣ ኲናት ብኤርትራ እንተጀሚሩኸ ተራና እንታይ እዩ? ሰለስተ፣ ንኽልቴና ኤርትራን ትግራይን ብሓንሳብ ናይ ምህራብ መደብ እውን ኣሎ፣ ኣብዚኸ ብኸመይ ሓቢርና ንሰርሕ? ራብዓይን ናይ መወዳእታን፣ ንኽልቴና ከምዚ ዝገብሮ ዘሎ ብፖለቲካን ፕሮፓጋንዳን ጥራይ ናይ ምድኻም ስትራተጂ ክኽተል፣ ነዚኸ ብኸመይ ተዳሊናሉ ኣለና ዝብል እዩ። ኣገናዕ ህወሓት። ብወገን ኤርትራኸ እንታይ ይበሃል ኣሎ? ሰለስተ፣ ኣየርፖርት ፓኪስታን ካራቺ ፈንጢሱ ኣየር ዝጠለፈ ምኩሕ ስለያ ሻዕብያ፣ 30 ነፈርቲ ደርግ ኣብ ሕምብርቲ መዓርፎ ነፈርቲ ሰምበል ኣትዩ ዝረፍተተ ምዑት መሪሕነት እንተወሓደ ጽርግያ ጅቡቲ ኣዲስ ኣበባ ዓጽዩ ንኢትዮጵያ እቲ ተራ ኦክስጅን ክኽልክላ ከም ዝኽእል ክግምት ዝኽእል ይህሉ ዶ? ኣርባዕተ፣ ሰራዊት ኤርትራን ሰራዊት ትግራይን ሰራዊት ፋኖን ሰራዊት ሸኔን ሓደ ዓይነት ሚሊታሪ ገይሩ ምድራዊ ገሃነብ ክሰርሕ ኢሉ ዝሓስብከ የለን ዶ? እዚ ናይ ምድሪ ስእሊ እዩ፣ ናይ ሰማይ ድማ ንሓዝ። ሓሙሽተ፣ ናይ ውክልና ውግእ ትርጉሙ ይፈለጦን። ቀይሕ ባሕሪ ምትንካፍ ማለት ሩስያ፣ ስዑድያ፣ ግብጺ፣ ቻይና ከይተረፈ ሓያላት ሃገራት ረብሓታተን ንምሕላው ንሳልሳይ ውግእ ዓለም ልምምድ ክገብራ ክዕድም ምዃኑ ኣይግንዘብን ዶ? ብዛዕባ ኣሜሪካ እውን ሓዙ ደዓኛ ዝኾነ ወረ። ኤርትራ ዩኤስ ስውኣት ኢልና ክንድዚ ቆሪጽና፣ ናይ ስድራ ስውኣት ማተርያል ኣበይ ኣትዩ ገለገለ ትብሉኒ ዘለኹም ግን ብቐጥታ ምስ ናይ ቀረባ መራሕትኹም እዩ ዝምልከት ንምባል እዩ። መልሲ እኮ እየ ዝህብ ዘለኹ ንሱ። ኣይ ንስኻ ተዘይመለስካዮ ኣይትበሉ። እቲ ካሊእ ግን ኣጠቓላሊ ናይ ትግራይ ፖለቲካ ክንዕሪ ዘጥፋእናዮ ግዜ ኣሎ። ፖለቲካ ይምልከተኩምን ሰራዊት እውን ፖለቲካ ናይ ሓደ ፓርቲ ይኹን እምበር ናይ መኸተ ናይ ፖለቲካ ሓይሊ ይትጋር። ጠበንጃ ዓጢቕካ ዘለኻ ንፖለቲካዊ ዕላማ ናይ ህዝቢ ትግራይ ንሓደ ዝተወሰነ ጉጅለ ወይ ግሩፕ ኣይኮነን። So everybody is political። ስለዚ ኣብ ዝምልከተኒ መድረኽ ሕዚ እውን ክዛረብ እየ፣ ጽባሕ እውን ክዛረብ እየ። ዝተቐበለ ይቕበሎ፣ ዘይተቐበለ ኸ ቀዳማይ ነገር ናሃትና እውን ዳይሬክሽን ምሃብ እዩ። ግን ማኔጅመንት ላይ ትኹረት ግበሩ። ምስ ፍትሒ ዝተተሓዘ ትኹረት ግበሩ። ምስ ናብራ ሰራዊት ዝተተሓዘ ትኹረት ግበሩ። ምስ ስልጠናና ዝተተሓዘ ትኹረት ግበሩ። ንስኹም ኢና ክንበቅዕ ኢና ንደሊ ኢና። ብ4000 ቅርሺ ግን ተሸዊድና ኣይንነብርን። ናብራና ይመርሐልናን መሳፈሪ ኣይኣኽላን። ዋ፣ ከመይ ጌርና ብ4000 ክንነብር? ብሱሩ ከ TDF ኮይና ክንነብር ከለና ኣብ በረኻ መፍትሒ ኣለና ዶ? ብሱሩ ዘናዲ መፍትሒ ኣለና ዶ እዩ? እስካብ ክንደይ መዓልቲ ከ ኢና ሱልና ኣብዚ ተጋድልቲ ኮይና ክንነብር? መፍትሒ ኣሎ ዶ እዩ? ካልኣይ መሬት ዘይወሃበና። በቃ ካብኡ ኣብ ላዕሊ ሰበ ስልጣን ባዕልኹም ዝፈጠርኩሞ ስኩት ንዓና እውን ተመላሊእና ንህዝቢ ትግራይ እውን ተመላሊእዎ ጨኒቑና ወፂና ኣለና ሕዚ ናብ ኣደባባይ። እቲ ህዝቢ ንምንታይ ኢኹም ዓፂኹሞ? እቲ ህዝቢ እዩ ንዓኹም ከስምዐልና ዝኽእል። ብፍላጥና ኢና። ህዝቢ ወገንና እዩ፣ ደጀንና እዩ። ፈቲና ኣይኮናን ኣብዚ ማንታ ዝሓዛ ቆልዑ ዓጢና ኢና ኣለና። ንሰን ክስምዓ ምእንታን ንዓና ዝሰምዐና ሰብ የለን ብዝብል ኢና ንሕና ነቲ ህዝቢ ዓጊትናዮ ዘለና። ኣሕዋት እሞ ሎማዓንቲ ዝነበረና ምድላው ኣብዚ ዛዚምና ኣለና። እዚ ምድላው ከም ዝተመቸወኩም ኣይጠራጠርን እሞ ኩላትኩም ሳብስክራይብ እና ላይክ እናገበርኩም ኣበረታትዑና ክብለኩም ይደሊ። እንተሰሰናዩ ኩሉ ግን ንዓኹም ይምነየልኩም። ቻው።